እዚስ መጽ ወለዶ መጽዩሎ ተሱ በአጀብ ይቀበሎ ሃይ በትዝርድኦ ዝፈልጦ መርሐባ ብልሓን ምጻ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትገቦ ምስ ዓበየ ኽዓጅቦ ይምሃር የጽንዓዮ የምግቦ እቲ ባህሊ እቲ ታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ሎሚ ሓሙስ ዕለት 10 ጥቅምቲ 2019 ካብዚ ኣብ ከተማ ኑርንበርግ ጀርመን ዝርከብ ስቱድዮ መስትያት ቤትና ዕዙዝ ሰላምታ ናይ ብፃሕኩም ክቡራት ተኸታተልትና ከመይ ትውዕሉ ኣብ ውሽጥን ከባብን ኤርትራ ኮንኩም ብመገዲ ሳተላይት ቴሌቭዥን ኤሪሳት ከምኡ ውን ኣብ መላእ ዓለም ኮንኩም ብመገዲ ቻነል መስትያት ቤትና መደባትና ክትከታተሉ ተቐሪብኩም ብምህላውኩም ኣቐዲምና እናመስገና ንሎሚ ናባኹም ቀሪብናየ ዘለና ትሕዝቶ መደብና ኣብ ዛዕባ ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድ ንሽልማት ኖቤል ሰላም ሕፁይ ኮይኑሉ ዘሎ ኣጋጣሚ ኣመልኪትና ገለ ክንብል ኢና ክሳብ ፍጻመ መደብና ምሳና ክፀንሑ እናዓደምኩ ኣዳላውን ኣቕራብን እዚ መደብ ዘካርያስ ክብሪ ኣበይ ንምሉእ ትሕዝቶ ድሕሪ ዝሓፀር መሰጋገሪት ሙዚቃ ክንምለሰኩም ኢና ኣይትንቀሳቐሱ ሽልማት ኖቤል ኣብ ዓለምና ካብቶም ኣዝዮም ጉኑናትን ዓብዪ ክብሪ ዝወሃቦም ዓይነት ሽልማታት ሓደ እዩ እቲ ንፈለማ እዋን ብሽወደናዊ ኣልፍረድ ኖቤል ዝተባህለ ሰብ ዝተመስረተ ኣብ ዓለምና ብስርሖም ኣዝዮም ውፅኢታውያን ብምዃን ኣብ ሰላም ቴክኖሎጂ ወይ ሳይንሳዊ ምርምርን ካልእን ንዓለም ነጥበ መቐይሮ ዝኸውን ምህዞ ወይ ተግባር ንዝፈፀሙ ዝውሃብ ሽልማት ካብ 1901 ኣትሒዙ ንዝተፈላለዩ ውልቀ ሰባትን ማሕበራትን ዓመታዊ ክወሃብ ፀኒሑን ኣሎን እቶም ነዚ ሽልማት ዝተሓፅዩን ኣብ መወዳእታ ንሽልማት ዝበቕዑን ኣስማቶም ኣቐዲሙ ብማዕከናት ዜና ዓለም ክግለፅ ደኣ ይገበር እምበር እቲ ሽልማት ኣብ 10 ታሕሳስ ኣብ ርእሲ ከተማ ኖርወይ ኣብ ኦስሎ እዩ ንዕውታት ብወግዒ ሽልማቶም ዝዕድል ዕለት 10 ታሕሳስ መዓልቲ ሽልማት ኖቤል ክትከውን ዝተሓረየትሉ ብኣጋጣሚ ዘይኮነ እቲ ነዚ ሽልማት ክህሉ ዝመስረተ ኣልፍረድ ኖቤል ናይ ግዜ ዕረፍቱ ዕለት ስለ ዝኾነት እያ ካብ 2017 ንድሓር ሽልማት ኖቤል ዓመታዊ 9 ሚልዮን ክሮነር ንዕውታት ይሽልም ኣሎ ንኖቤል ሽልማት ዝኾኑ ሕፁያት ምስ ቀረቡ ኣብ መወዳእታ በቶም ብባይቶ መንግስቲ ኖርወይ ዝቆሙ 5 ኣባላት ዘለዋ ኮሚቴ እዩ ዝውሰን ኣብዚ ጉዳይ ሽወደን ዝኾነ ይኹን ተራ የብልናን ፅባሕ ዓርቢ ዕለት 11 ጥቅምቲ ኣብ ዓለምና ሰላምን ምርግጋእን ንኽህሉ ኣበርቲዖም ክሰርሑ ናይ ፀንሑ ውልቀ ሰባትን ማሕበራትን ንሽልማት ኖቤል ሰላም ሕፁያት ኮይኖም ብምቕናይ እቲ ዕውት ዝኾነ ውልቀ ሰብ ወይ ማሕበር ብወግዒ ንህዝቢ ዝሕበረሉ ዕለት ክኸውን እዩ ካብቶም ሕፁያት ኮይኖም ቀሪቦም ዘለዉ ብዙሓት ከዓ እቶም ቀንዲ ዝጥቀሱ ዘለዉ ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድን ተጣባቒት ኣከባብያዊ ብከላ ዝኾነት ግሬታ ቱንበርግን እዮም ብዙሓት ወገናት እቲ ናይ ኖቤል ሽልማት ካብዞም ክልተ ንሓዲኦም ክወሃብ እዩ ዝብል ግምት ከም ዘለዎም ብሰፊሑ ይዛረቡ ኣለዉ ብኣንጻሩ ገለ ወገናት እዞም ክልተ ውልቀ ሰባት ዓለምና ሰላም ንኽሰፍና ብዙሕ ስራሕ ዘበርከቱ ኣይኮኑን ብምባል ዘይዕግብነቶም የርኢ ኣለዉ ቅድሚ ገለ ዓመታት ኤርትራዊ ካህን ኣባ ሙሴ ዘርኣይ ንስደተኛታት ኣብ እዋን ሓደጋ ባሕሪ ብስልኪ ምትሕብባር እናገበሩ ህይወት ብዙሓት ስለ ዘድሓኑ ሕፁይ ሽልማት ኖቤል ሰላም ኮይኖም ምንባሮም ዝዝከር እዩ ሎም ዘበን ድማ ካብ ጎረቤት ሃገር ኢትዮጵያ ቀዳማይ ሚኒስተር ኣብይ ኣሕመድ ንሕፀ ቀሪቡ ኣሎ ሮይተርስ ኣብ ድሕረ ገጹ ኣስፊርዎ ከም ዘሎ ቀዳማይ ሚኒስተር ኢትዮጵያ በቲ ኣብ መንጎ ሃገሩን ኣብ መንጎ ኤርትራን ዝነበረ ዕጹው ደባት ብምኽፋቱ ኣብተን ሃገራት ሰላም ንኽሰፍን ምፅዓሩ ኣብ ውሽጢ ኢትዮጵያ ናይ ፖለቲካ እሱራት ምፍትሑን ዲሞክራስያዊ ለውጢ ብምትእትታውን እዩ ንሽልማት ኖቤል ሰላም ሕፁይ ክኸውን በቂዑ ዘሎ እዚ ዜና እዚ ብሰፊሑ ኣብ ማዕከናት ዜና ዓለም ይዘረበሉ ኣብ ዘለወሉ እዋን ሓያሎ ኢትዮጵያውያን መራሒ ሃገሮም ገለ ንሽልማት ብምሕፃዩ ይግበኦ እዩ ክብሉ ከለዉ ገለ ድማ ብፍፁም ንዕኡ ዘይግባእ ነገር እዩ ክብሉ ይቃወሙ ኣለዉ
بحق اغن دكتور ابي احمد كساب نفس شلمات نوبل سلام زبط صحت اكبر فصيمو دي اتز بحال زلو سلامك ابي يمصيب ابي ايتوبيا ابي ارترا ويساب كلتين هاجرات سلام كوينو كابز بحال لعل حد عامد كوينو كابز سلام زي حزب ارتران ايتوبيان انت يربحو بزح حتتات الله اتن 10 عامتات تعاجي زنبرت راح زيكونه بسنك مريتي مريتكا ኣብዚ ዶባት ኣብ ዝተወልዐ ኩናት ካብ ክልቲኡ ወገን ከባቢ 1,000 ሰብ ሂወቱ ሲኢኑ ኣሸሓት ሰንኪሎም ከምኡ ውን ኣብ ዶባት ዝነብሩ ህዝብታት ክልቲአን ሃገራት ክስደዱ ኮይኖም ከብቅዑ ዶክተር ኣብዪ ኣሕመድ ናብ ስልጣን ምስ መፀ ድሕሪ ቁርብ ኣዋርሒ ግን ዶባት ኤርትራን ኢትዮጵያን ተኸፊቱ ሰላም ውን ተኣዊጁ እዩ እቲ ጠንቂ ኩናትን ንሰላም ዓንቂፁ ዝፀንሐ ጉዳይ ዋንነት መሬት ግን ክሳብ ሕጂ መዕለብ ይረኸበን ስርዓት ህግደፍ ንዕስር ዓመታት መሬተይ ተወሪረ ንመሬተይ ብውዕል ኣልጀርስ መሰረት ከይመለስኩ ምስ ኢትዮጵያ ሰላም ክገብር ይትረፍ ኣብ ሓደ ጣውላ ውን ኮፊ ኢለ ክዛረብ ኣይክእልን ዝብሎ ዝነበረ ቃሉ ብምዕጻፍ ናይ ዶብ ሽግር ዝበሃል ነገር የለን ህዝብታት ኤርትራን ኢትዮጵያን ድሕሪ ሕጂ ክልተ ህዝብታት እዮም ኢሉ ዝሓስብ እንተሎ ነቲ ሓቂ ዘይፈልጥ ጥራሕ እዩ ክብል ተሰምዐ ብዙሕ ከይፀንሐ ግን እቲ ዶባት ከም እንደገና ተዓፅወ ሎሚ ኣብ መንጎ ኤርትራን ኢትዮጵያን ብዶባት ዝካየድ ዝኾነ ይኹን ዓይነት ናይ እንካን ሃባን ንግዲ የለን ሰባት ውን ካብን ናብን ብኣውቶቡስ ክገሹ ኣይክእሉን ኤርትራውያን ሕጂ ውን ንዶባት ኢትዮጵያ ተሓቢኦምን መንገዲ ኣክፊሖምን እዮም ዝሰግርዎ ዘለዉ እቲ ኩሉ ዝነበረ ሆይሆይታ ናይ ሓፂር ግዜ ድራማ ኮይኑ ከም ዝተረፈ ሎሚ ንኩሉ ሰብ ብርህ ኮይኑ ኣሎ ስለዚ በዚ ዝሃብናዮ መረዳእታ ህዝብታት ኤርትራን ኢትዮጵያን ብሓርነት ዘይሰግርዎ ዶባት ዶክተር ኣብዪ ኣሕመድ ኣብዚ ዶባት ሰላም ፈጢሩ ተባሂሉ ክሽለም ይግብኦ ድዩ ዶክተር ኣብዪ ኣሕመድ ናብ ስልጣን ምስ መፀ እቶም ኣብ እዋን ምሕደራ ወያነ ተኣሲሮም ዝተባህሉ ናይ ፖለቲካ እሱራት ክፍትሑ ምግባሩ ሓደ ካልእ ምኽንያት ነቲ ናይ ሎሚ ናይ ሰላም ሽልማት ሕፁይ ክኸውን ዝገበሮ ነገር እዩ ዶክተር ኣብዪ ግን እሱራት ፈቲሑ ብካልኦት እሱራት እዩ ተኪእዎም ዘሎ ሎሚ ኣብዚ እዋን እውን ኣብ ኢትዮጵያ ናይ ፖለቲካ እሱራት ኣለዉ እዮም ንኣብነት እኳ ኣብ ዝሓለፈ ወርሒ ብሽበራ ዝተኣስሩ ኢትዮጵያውያን ጋዜጠኛታት ኣለዉ እቲ ጉዳይ ከምዚ እዩ እቶም ቅድሚ ምምፃእ ዶክተር ኣብዪ ብፖለቲካ ምኽንያት ዝተኣስሩ ኢትዮጵያውያን ጀጋኑ እቶም ሕጂ ኣብ እዋን ምሕደራ ኣብዪ ዝእሰሩ ዘለዉ ከዓ ኣሸበርቲ ምዃኖም እዩ እዚ ግን ዝኾነ ኣብ ኣፍሪቃ ዝመፀ መንግስቲ ዝገብሮ ተግባር እምበር ሓደ ፍሉይ ተሓለቐ ሰላም ዝኾነ መራሒ ዝፍፅሞ ተግባር ኣይኮነን እዚ ይፅናሓልና እንተኢልና ኣብዚ እዋን ኢትዮጵያ ኣብ ታሪኻ ካብ ዝኾነ እዋን ንላዕሊ ምርግጋእ ሲኢናትሉ ዘላ ግዜ እዩ ኣብታ ሃገር ዓሌታዊ ግጭት ብሰፊሑ ይርአ ሰባት ብሰንኪ መንነቶም መዓልታዊ ሂወቶም ይስእኑ ልዕሊ 3 ሚልዮን ህዝቢ ኢትዮጵያ ኣብ ውሽጢ ዓዶም ስደተኛታት ኮይኖም ኣለዉ እዚ ቁፅሪ እዚ ንኢትዮጵያ ኣብ ዓለም ኣብ ውሽጢ ሃገሮም ካብ ዝስደዱ ኣህዛብ ብቐዳምነት ከም እትስራዕ ገይርዎ ኣሎ ኣብ ውሽጢ ኢትዮጵያ ንዝረአ ዘሎ ጎንፂ ንምርግጋእ ምምሕዳር ዶክተር ኣብዪ ከምቲ ዝድለ ኣይተዋስአን ክብሉ ቅሬታ ዘለዎም ሚልዮናት ኢትዮጵያውያን ኣብዚ ቀረባ እዋን ኣብ ኣዲስ ኣበባ ሰፊሕ ሰላማዊ ሰልፊ ከካይዱ ኣብ ምሽብሻብ ዝርከቡ ኮይኖም ብዙሓት ተንተንቲ ፖለቲካ ኢትዮጵያ ናይ ዩጎዝላቪያ ዕጫ ከይበፅሓ ተፈርሕያ እናበሉ ግምታቶም ይፅሕፍ ኣለዉ ሎሚ ኣብ ኢትዮጵያ ሽቕለት ኣልቦነት ድኽነት ዓሌታዊ ግጭት ብሄራዊ ምትፍናን ሕማምን ኣብ ጥርዙ ዝበፅሐ እዩ እቲ ኣብ መንጎ ኢትዮጵያን ኤርትራን ወሪዱ ዝተባህለ ሰላም እውን እንተኾነ ከምቲ ዝድለ ኣይሰጎምን ብርግፅ ዶክተር ኣብዪ ኣብ ስልጣን ምስ መፀ ብፍላይ ብህዝቢ ኢትዮጵያ ዓብ ተስፋ ተራእዩ ነይሩ እዩ ሎሚ ሓደ ዓመት ምስ ሓለፎ ግን ዝና ዶክተር ኣብዪ ከም ዓሚ ይኮነን ብዙሓት ኢትዮጵያውያን ዶክተር ኣብዪ ረኣዩኒ ዘብዝሕ ናይ መልሓስ ክኢላን ናይ ሰላም ሰባኽን እምበር ከም ናይ ለውጢ መራሒ ብተግባር ዝኾነ ይኹን ስጉምትን ውሳንን ብምውሳድ ንኢትዮጵያ ካብ ሓደጋ ምብትታን ከድሕና ዝኽእል መራሒ ኣይኮነን ክብሉ እዮም ዝነቕፍዎ ብርግፅ መራሒ ኢትዮጵያ ነቲ ኣብ መደርኡ ዝድርድሮም መብፅዓታት ኣብ ባይታ ኣብ ተግባር ናይ ምርኣይ ዓብ ፀገም እዩ ዘለዎ ዓለም ግን ናይ ሰላም ኖቤል ተሸላሚ ክኸውን ሓፂያቶላ ፅባሕ እንታይ እያ ክትወልድ ሓቢርና ክንሪኦ ኢና ዶክተር ኣብዪ ኣሕመድ ንሽወደናዊት መንእሰይ ተጣበቒት ኣከባባዊ ብከላ ንግሬታ በሊፁ ነቲ ሽልማት ኣብ ኢዱ ክእቲ ወድዩ ወይስ እቲ ሽልማት ኣይግብኣካን እዩ ክበሃል ፅባሕ ዓርቢ ብወግዒ ክሕበረና እዩ ሰላም ከም ሽማ ሰላም እያ
እታ ዶክተር አቢ ዝመርሐ ዘሎ ኢትዮጵያን እታ ሰላም ክትከውን ሓጊ ዝዋት ባህል ዘላ ኤርትራን ክልቲኤን ሓሚመን ክሳብ ዝሃለዋ ንሕና ከም መስትያት ቤትና ዶክተር አቢ ኣሕመድ ሽልማት ኖቤል ሰላም ኣይግብኦን እዩ ዝብር ኢቶ ኣለና። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተራልወት እትቐርብ መደብ እያ። ፎቲ ልሳነይ መን ዩ ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣውኺ ግና መሰለይ ፍትሒ